يا حي يا قيوم احيي القلوب تحيا، واصلح لنا الأعمال في الدين والدنيا. يا حي يا قيوم احيي القلوب تحيا، واصلح لنا الأعمال في الدين والدنيا. بسم الله الرحمن الرحيم. الحمد لله رب العالمين، حمدا يوافي نعمه ويكافئ مزيده، وصلى الله على سيدنا محمد وعلى آل كل وصحب كل وسلم تسليما كثيرا. وبعد، ክቡራት ኣሕዋትን ኣሓትን፣ السلام عليكم ورحمة الله تعالى وبركاته. ብምቕጻል፣ እቲ ዘተ ክሳብ ሕጂ ብዛዕባ እቲ ካልኣይ ምኽሪ ካብ ኢማም ዘይነዲን ሑጀት ኣልኢስላም ኣልገዛሊ ኢና ንቕጽል ዘለና። ኣብዚ ናይ ሎሚ መቐጸልታ ብዛዕባ ኢማም ኣልጁነይድ፣ ረቢ ይፍተወሎም፣ ብፍልጠትካ ምምካሕ፣ ምሁር እየ ኢልካ ብትዕቢት ክትዛረብ፣ ዕልምን ፍልጠትን ብዘይ ተግባር ናይ ሓደጋ ዘረጋግጽ ልቢ ዝትንክፍ ታሪኽ የዘንትዉ። ከምዚ ድማ ይብሉ፣ ኢማም ኣልጁነይድ ረቢ ይርሓመሎም ድሕሪ ሞቶም ብሕልሚ ተራእዩ። ኣንታ ኣቡ ኣልቃሲም፣ እንታይ እዩ እቲ ድሕሪ ሞት ዘሎ ምስ ተባሃሉ፣ ከምዚ በሉ፣ እቲ ዕልምና ፍልጠትና ከድሕነና ተስፋ ዝገበርናሉ ኩሉ ከም ደበና በኒኑ እዩ ዝኸደ። እቲ ዘይተጸበናዮ ነገር እዩ ምኽንያት ድሕነትና ዝኾነ። ንሱ ኸኣ ሰብ ክድቅስ ኣብ ከውታ ለይቲ ካብ ጥዑም ድቃስና ተሲእና ንሰግደን ዝነበርና ረክዓት ሰላት እየን ጠቒመናና ክብሉ መለሱሉ። ኢማም ኣልጁነይድ፣ ኣቡልቃሲም ኣልጁነይድ ኢብኒ ሙሓመድ እዮም። ኢማም ኣልቁሸይሪ ሰይድ ጣኢፋ ኢሎም ሰመይዎም፣ ማለት መራሒ ሱፍያ ዝብል መዓርግ ሂቦሞም። ኢማም ኣልቁሸይሪ ካብ ዓበይቲ ዑለማእን ሊቃውንትን ናይ እስልምና ኢማም ኣልቁሸይሪ ዝበሃሉ፣ ንኢማም ኣልጁነይድ ሰይዱ ጣኢፋ ዝብል ሽም ሃብዎም። እዚ ድማ እንታይ ማለት እዩ? መራሒ ሱፊዝም ወይ ከኣ መራሒ ሱፍያ ዝብል ዓቢ መዓርግ ከም ዝሃብዎም ኣብ ክታባቶም ተሰኒዱ ንረኽቦ። ጽማቕ ናይዚ ምኽሪ፣ ክቡራትን ክቡራንን፣ ኣቱም መንገዲ ረብን ንጽህና እትኽተሉ፣ ብውሕሉል ዘረባ፣ ብዝተጸባበቐ ዘረባ ወይ ብድምቕ ዝበለ መዓርግን ትምህርትን ኣይንታለል፣ ከምኡ ድማ ኣይንመካሕ። እዚ ኹሉ ጽባሕ ንግሆ ድሕሪ ሞትካ ክሓልፍን ክውዳእን እዩ። ብዘይካ እቲ ዓመል ሳልሕ ወይ ድማ ጽድቂ ግብሪ ኣብ መቓብርና ዘሰንየና፣ ብጀካ ሳልሕ ዓመል ወይ ድማ ጽድቂ ግብሪ ካልእ ዘሰንየና መቓብርና የለን። እቲ ዓመል ሳልሕ ድሕሪ መቓብርና ከድሕነና ዝኽእል ዓመል ሳልሕ ንብሎ ዘለና ድማኒ፣ ቀዳማይ፣ ከምቲ ኢማም ኣልጁነይድ ዝበልዎ፣ ድሕሪ ሞትና ዘድሓነና ወይ ድሕሪ ሞትና እቲ ቀንዲ ምኽንያት ናይ ድሕነትና ዝኾነ፣ ሰብ እንክድቅስ ንሕና ካብ ጥዑም ድቃስና ተሲእና ንረቢ ንዝክረሉን ንረቢ ንሰግደሉን ዝነበርና ረክዓት፣ እሱ እዩ ምኽንያት ድሕነትና ኮይንና ካብ በሉ፣ ኩሉ ግዜ እቲ ቀንዲ ድሕሪ መቓብርና ዝጠቕመና ነገር፣ ቀዳማይ ከምቲ ኢማም ኣልጁነይድ ዝበልዎ፣ ኩሉ ሰብ ደቂሱ እንከሎ ሰላት ሌል ምስጋድ ቀዳማይ ካብቲ ጽቡቕ ስራሓት ወይ ድማ ካብቲ ዓመል ሳልሕ እንብሎ ቀዳማይ ሰላት ሌል፣ ካልኣይ ድማ ዚክሪ ንረቢ ምብዛሕ፣ ሳልሳይ ድማ ልብኻ ምጥራይ። ልብኻ ምጥራይ ክንብል እንከለና፣ ልቢ መሓሉ ነዘሪላህ ስለ ዝኾነ፣ ካብ ሓሰድ፣ ካብ ሕማቕ ስራሕ፣ ካብ ተንኮል፣ ካብ ሕቕዲ ወዘተ ዝኣመሰሉ ልብኻ ምጽራይ፣ እቲ ጽባሕ ንግሆ ምኽንያት ናይ ድሕነት ዝኸውን ድማ ሓደ እዩ። ራብዓይ፣ ምስ ዑለማእ፣ ምስ ሳሊሒን፣ ምስ ጻድቃናት ብብዝሒ ኮፍ ምባል ድማ እቲ ናቶም ጽድቂ፣ እቲ ናቶም ጽቡቕ ዘረባ፣ እቲ ናቶም ዕልሚ ክጠቕመካ፣ ንድሕሪ መቃብር እውን ድሕነትካ ክኸውን ስለ ዝኽእል፣ ብዙሕ ግዜ ምስ ዑለማእ፣ ምስ ሳሊሒን፣ ምስ ጻድቃናት እውን ኮፍ ምባል ምብዛሕ እቲ ዝኸበረን ዝጸበቐን ነገር እዩ። ኣብ መወዳእታ ንረቢ ስብሓነሁ ወተዓላ ከምዚ ኢልና ንልምኖ፣ اللهم وفقنا لطاعتك واجعلنا من عبادك المحبوبين المقربين عندك وعند نبيك وحبيبك المصطفى صلى الله عليه وسلم. آمين. ኣብ ዝመጽእ ብፍልይ ዝበለ መደብ ኣርእስትን ክሳብ ንራኸብ፣ السلام عليكم ورحمة الله تعالى وبركاته. يا حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. يا حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. عسى، عسى، عسى توبة تمحو له حوبة وتحسن الأوبة للواحد القيوم.